ኣበይ ድየ ጸኒሐ? ትምህርቲ ክትጅምራ ኢልክኒ። ካብተን ዘለዋ ነዚኣ ጊፍት ሒዘላ መጽየ። ክማዓረይ። ኣቲ መሓዘይ እንታይ ደኣ ሰኪፍኪ ወደይ? ኣውይ፣ መቸም ናትና ናብራ ኸኣ ክንረክብ ከለና ኣሜሪካ፣ ክንስእን ከለና ኸኣ ታኒካ ኢና በቃ። ኣይ፣ እንታይ ድመስልኪ? ንሕና ዝጎድል እምበር ዝውሰኽ የብልናን። ሕጂ ንኣብነት ንዓይ ኣብ ባንከይ 50,000 ተዝህልወኒ፣ ንዐን 100,000 ክገብረን ምጸዓርኩ። ስለ ዘይብለይ ግን ከጉድለን ጥራይ እየ ዝኽእል። መሓዙት ማዓረይ፣ ካብ ተስፋ ምቑራጽ እኳ እዩ ድኻ ለጋስ ዝኸውን። ተዛረቢ እምበር ጠፊእኪ። ዘይትበልዕ ዘይትክክ ዘይኮነ። ዋ፣ ኣቲ ግናይ ኣብ ክንዲ ቴንኪዩ ድዩ? ክነግሮ እየ ከጥፍኣኪ ምስ መጸ። ዋ። ከይትነግርዮ። ወረ ትፈትውኒ ኢለ እኮ እየ ተዛሪበኪ። ዋ፣ መዓረይ መጠጠጥ ኣይትበሊ። ጥራይ ፈቲኽያ ዶ እታ ቦርሳ? ንዓይ ደ? ንዓኺ ተዘይኮነ ደኣ እሞ ሂበኪ። ፈቲኽያ ዶ ጽብቕቲ ዶ? እወ። ኣነስ ሓንቲ ምስላ ነይራ ትገርመኒ እሞ። እንታይ እያ? ግን ሓቂ እያ። እንታይ እያ? እዛ ምስላ ሰብ ንምሕጋዝ ሰብ ምዃን እኩል እዩ። እሞሳ? ከምዚ ባይ ካብ ደገ ኣይኮነን ካብ ውሽጢ ካብ ጎረቤት። ማለተይሲ ወላ ድኻ ክሕግዝ ማለት እኮ እዩ።